كل مدى شما شما بل سلام تخطاتلتنا channel كمي كان يخون كمي تخونو سناي كتكونو ناي وتر من نيوتي لو من ريو أزيا قداسي أبعوزة هيوتنا نمبزحتنا زتنكفنا أرستينا هنري مبارنا لو ما أرستي بزعبا باسبورتاتنا هنري باسبورتاتنا هاجر أبي كبصحنا خلو انتاي حيل اللوم بخمي كنت كمالهم نغل متشم أبزو زبانزي كاب هاجر كاب كتماها وصاي مقعاس traveling كم توريست خوين كم خاد دارجا لموت تريو أم عرباوين قدم زنبرة نزوم تسديدنا زلنا أم عربا علمنا برزلنا ويبكال علمنا برزلنا دما دارجا أب عمد كل تسلسك زين جوبرو تريو إمبار كاب هاجر ناب هاجر كتجو عسكر لها باسبورت زبحال نجر كم زلوا أم حبار زليكم أي مثلاً نفس وكف باسبورت كن أبي كبت حكاخل كند من تاي كان كساق كاخل I know باسبورت تاتيوم كتهم زحيلو باسبورت زحيلو خنبل كلناها مسكوت طبهم استعاعز كم زي كون هنرينا سنهلا قال لما أمن تاي زمركوس باسبورت حيال كهول انتاي تراقو حيلنا باسبورت نبلو زبل عرسينا خنتنكف أبز channel زي أب كل مداينا هيوتنا أب تعنانا أب كتبانا أب تحساسبانا أب كايدانا أب رديتنا بزعب استفل علي عرستك كم زخلي زبالكو عرستي زغرب برقص دما تجدسكم تتغطاتيلكم أنت سميكم أبعز هيوتكم بزحات سبعة تغير خمسة لهمون يفلت يخاب نوح مبارزة فيديو زيانا بزحات كتبتسه نتا لايك باتن هرموا كاسيلنا دما ستيب باي ستيب سبرايز ونا لاتنا إيرترا أب كندي هاجرات نيرترا باسبورت أب كندي هاجرات كبتسعخن كابنا إيرترا زحمكو باسبورتن كابنا إيرترا صبيقون زحشو زماسولو نزل برنعي زقرموني كابنا إيرترا كم زحمكو كوينوم زرخبكم باسبورتا دما كنرينا سلازي اتم زبالوسو زحيلو أب زحات كورنعاتنا علم بزي سكفتان بزي العالمن كهبصحونا زخولو باسبورت بتحادة كنرينا بتكالاي مداي دما اتم منالبات مسكزي توم ولا كو حماقاتا مسلو كن نابي كبصحو خلو بخمي يخوينو زسيلكا بحاسس البام زي ما صرس رقحيتات دي ولا امنتاي سمركوسي نزح جزلو ناي كوفيدن ناي يوكرين وقونا بقمزو تو بمخانو دما ازي غزياون ازي قداس نقبرو سلازي نفس كف تخطاتلو حدا بحدا كريكمي كسام مودا تخطاتلو لايك ابوا لايك تيكم انا بزحات كتبص سلاتغل شير ونبلوا نابلكو نابتارس تغوزدكمي ليتس جو حجنا بتحبريتا خناتينا نارانا ناتعذبنا ناتجنزبنا يخن كيد إذا حبريتا زي بازيو رقيق استغربه كاب نورمال بوتا دي كونها كاب زم هنلي اند بارتنرز بحاليوم جن زياتهم recommendation كاب World Economic Forums بحال حدا prestigious organization زغربو research وشتي حدا ازيو رقيق زخونه حبريتا من البات ابزون يحبروا له كابي زمتيو زخونه حبريتا سبسلو زبولو وي بقليل سلسته حبره دي كونس كابي متيو مغنزاب صبغي زياتهم حدا كابتي زلعله كبر زلو حبريتا مخانو اتساتم زقربو ينغرو ل 10 شوعه عامت بتدغاغامي زغبر لعلو كله دما زلعله كبر زو هاب ريسيرش وتيت ويكا حبريتا مخانيوم زنغرو نتناتم حبريتا مالتيو كاب 299 باسبورتات ناب 227 هاجرات نمخدي كاب ستكملوا حبريتايو عند قداس ابزيا كرياد اللي زلخو انتايو تصبغون بخميو حدا باسبورت حيال بخميخه حدا باسبورت حيال يكون نبلو عن زبليو so this is very very important انهينا هنرينا so بمقطع the historical data spanning 17 years and regularly updated expert analysis on the latest shifts in passport power. So أبواناوي زك أيير نابنا دحر كوفيد بزع مكيارات قدم أبقدمي زنبرا قرب كابتناي قدم وريدنا الواخن ريانينا دي كومون إذا كنا تاتا بيوكرين مسراشا زلو دما عبس الوا آفت يرخم زلو يحبرو مالتيو بمغطال this ranking is based on exclusive data from
International Air Transport Association IATA ዝበሃል organization ትዝለዓለ ሓበሬታን ዴታቤዝን ዘለዎም ካብኦም ዝመፀ ምዃኑ ይሕብሩ ማለት እዩ ከምኡ ውን ብኸመይ ከተኣኪቡ ንዝብል index system ዝበሃል ኣለዎም this index is based on scoring system score ይገብሩ ነጥብታት ብምእካብ እዮም ዝገብሩ እቲ score ከንታዩ gives users እቲ ዕላማ ድማ it gives users a practical and reliable overview of the passport's power ኣብ መወዳእታ ድማ ፓስፖርት ብገንዘብ ውን ክርከብ ከም ዝኽእል ዝትንብህ ሓበሬታታት ክንርኢ ኢና ክሳብ ክንዱ ንዓና ዘየድሊ ኣገዳስነት ከይህልዎ ክእል እዩ ከምኡ ውን እንታይ ብለና ኣለብዚ each passport is scored on the total number of destinations that the holder can access visa free ታቐንዳሲ ኣገዳሲ ነጥቢ ብዘይ ቪዛ ክትከደሉ ትኽእል ሃገራት እዩ ዓበ ብስራት ንተኸታተልቲ ናይቲ ቻነል መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩም ክትመሃሩ ትደልዩን ከም ዘለኹ ይፈልጥ እየ እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና ከድኩም እቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ thank you very much so እንታይ ብለና ኣብዚ ብሕፅር ዝበለ where visa is required for example ኣብታ ሃገር ብዘይ ዝኾነ ይኹን ቪዛ ቅድሚ ምብጋስካ ዝኾነ ይኹን ኣብ ኤምባሲ ኸይድካ ወይ ኣብ ገለ መለ ዘይትገብር ተኾይንካ ሓደ ነጥቢ ሂብዋ እንድሕሪ ኣብ ዝኾነ ንኣብነት ኣብዚ for each travel destination if no visa is required ዘለና እንታይ ብለና ኣሎ ዝኾነ ቪዛ ዘይሕተት ተኾይኑ then the score of 1 is given to that country ስለዚ እተን ዝለዓለ ነጥብታት ዘለወን ንኣብነት 190 ድሕሪልና ኣብ 191 ብዘይ ዝኾነ ይኹን ቪዛ ክኸዱ ዝኽእሉ ማለትና ምዃኑ ክርዳኣና ኣለዎ ከምኡ ውን this also applies if the passport holder can obtain a visa on arrival at a visitor's permit or an electronic travel authority ETA upon entry እዚ ግን ንኣብነት ትኽኢልካ ኸይድካ ኣብታ ትኸደላ ዘለኻ ሃገር ኣብኡ ኢንትሪ ቪዛ ዝቡኻ ወይ ገለ እንተኾይኑ ሓደ ነጥቢ ኣለዋ ክትብገስ ከለኻ ኣብቲ ሃገርካ ዝኾነ ኦርጋናይዝ ትገብር ተኾይንካ በንጻሩ where visa is required or where passport holder must apply for government approved electronic visa ولا electronic visa بويبسايت ገለ ጌርካ ትገብሮ እንተኾይኑ ነጥቢ ይወሃባን ዜሮ ይወሃባ ስለዚ እዚኣተን ዓሚቑና ክንፈልጥ ኣለና ምንታን እንታይ ንገብር ኣለና ንኽንርኢ እምበኣር እታ ቀዳመይቲ ነጥቢ ዝተዋህበን ቅድሚ ናብዚኣ መኻድና 1 ሰከንድ እምበኣር ኣብተን ሃገራት ሓበሬታ ክነኣቱ ኢና ሕጂ ቀዳማይ ደረጃ ሒዛ ዘላ ሃገር ጃፓን እያ ኣብዚ እዋን እዚ ጃፓን ኣብ 193 ሃገራት ብዘይ ዝኾነ ይኹን ቪዛ ክኸዱ ይኽእሉ ጃፓናውያን ስለዚ ጃፓናዊ ዜጋ ቦርሱን ፓስፖርቱን ሓፍ ተስክም ኣቢሉ ኸይዱ ዝኾነ ኸይገበረ ኣብ 193 ሃገራት ብዘይ ዝኾነ ይኹን ክኣቱ ይኽእሉ ስለዚ ቀዳማይ ደረጃ ወይ ዝለዓለ ቦታ ጃፓን ሒዛተላ ትዘገርም ቀደም ኤውሮጳውያን እዮም ነይሮም ኣብ ቅድሚት ኣብዚ እዋን እዚ ግን ኤስያ ኮይኖም ኣለዉ ብሰንኪ ዘለሉ ኩነታት ይብሉ ማለት እዩ ድሕሪ ጃፓን ኣብ ካልኣይ ደረጃ ሲንጋፖር ድማ 192 ሃገራት ብዘይ ቪዛ ትኽኢሎም ንኽኸዱ የኽእሎም ከምኡ ውን ኣብ ካልኣይ ደረጃ ምስ ሲንጋፖር ለጊባ ዘላ ሳውስ ኮርያ ወይ ደቡብ ኮርያ 192 ሃገራት ክኸዱ ይኽእሉ ቀደም ጀርመን ነይራ ቅድሚ ክንደይ ዓመታት ቀዳመይቲ ድሮ ሕጂ ወሪዳ ኣላ ኣብ 190 ሃገራት ናይ ጀርመን ስለዚ ካብተን ዓበይቲ ሃገራት ናይ ምዕራብ ሃገራት ቀዳመይቲ ጀርመን ናብ 190 ሃገራት ብዘይ ዝኾነ ይኹን ቪዛ ክኸዱ ይኽእሉ ስለዚ እንኳ ሓጎሰኩም ኣብ ጃፓን ኣብ ጀርመን ዘለኹም ኣብ ጃፓን ዘለኹም ኣብ ሲንጋፖርን ኮርያን እኳ ብዙሕ ዘለውና ይመስለንን ብዝኾነ ኣብ ጀርመን ዘለኹም ብዙሓት ኤርትራውያን ዝለዓለ ዝሓየለ ፓስፖርት ከም ዘለኩም ክትፈልጡ ይደሊ ስለዚ ድሕሪ ምስ ጀርመን ልክዕ ኣብ ሳልሳይ ደረጃ ትስራዕ ናብ 190 ሃገራት ከኽይድ ዝኽእል ፓስፖርት ዘለዋ ድማ ስፔን እያ ማለት እዩ እንታይ ንዕዘብ ኣለና ዘን ሃገራት ኣብ ቅድሚት ዘለዋ ንኣብነት ተን 5 ተሪእና እንታይ ንዕዘብ ኣለና 1 ሰከንድ እምበኣር እንታይ ንዕዘብ ኣለና ኣብዚ እንታይ ንርኢ ኣለና እዚአን ኣብ ላዕሊ ዘለዋ ሃገራት ወለተን 5 ተሪእና ኣብ ፖለቲካ ናይ ካልኦት ሃገራት ምትትታው ዘይብለን ንኣብነት ኣብ ዓለም ዝሓየለት ኣሜሪካ ኢና ንብር ናይ ኣሜሪካ ፓስፖርት ክንሪኢኹም ኣለኹም የለን
እዚን ኣብ ፖለቲካ ይኹን ኣብ ካልኦት ሃገራት ምትእትታው ዘለወን ፓስፖርት ናተን ሓደጋ ኣለዎ እዩ ከም ኣብነት ናይ ኣሜሪካ ፓስፖርት ሒዝካ ኣብ ዝኾነት ሃገር ምኻድ ሓደጋ እውን ኣለዎ እዩ ማዕረቱ ፅቡቅ ኮይኑ ዝስማዓና ናይ ኣሜሪካ ሒዝካ ንስዑድያ እንተኸይድካ ወይ ንካልኦት ሃገራት ተኸይድካ ኣሜሪካዊ ብምዃንካ ጥራይ ክጎድኡኻ ዝደልዩ ናይ ኣሜሪካ ዝጎድኡ ዘለዎ መሲልዎም ክጎድኡኻ ዝደልዩ ውሕዳት ኣይኮኑን ስለዚ ፖለቲካዊ ምትእትታው ዘለወን ከም በዓል እንግሊዝ ከም በዓል ፈረንሳ ዝኣመሰለ ሃገራት ክንሪኦ ኢና ኣለና ፓስፖርት ናተን ንታሕቲ ገፁ ንሪኦ ኣለና እተን ፖለቲካዊ ዝኾነ ይኹን ምትእትታው ዘይብለን ሃገራት ግን ኣብ ላዕሊ ንሪአን ኣለና እምበሃር ሳልሳይ ደረጃ ዘለዋ ስፔንን ጀርመንን ኢልና ፀኒና ራብዓይ ደረጃ ዘለዋ 4 ሃገራት ኣለዋ ፊንላንድ ጥልያን ከምኡውን ላክሰምበርግ ስለዚ ላክሰምበርግ ጥልያን ፊንላንድ ድማ ናብ 189 ሃገራት ደባርጋቲ ፅቂልና ኢና ራንክ ንገብር ዘለና እምበር ተለጋጊቡ ዘሎ እዩ እቲ ራንክታት ናተን ስለዚ ኣብ ራብዓይ ደረጃ ጥልያን ፊንላንድ ላክሰምበርግ ይርከባ ኣብ ሓምሻይ ደረጃ ኣብ ብዙሓት ኤርትራውያን ዝርከብዎን ሕጂ ይመፃ ኣለዋ ኣውስትሪያ ኣብ 188 ሃገራት ማለት ኣውስትሪያ ዴንማርክ ኔዘርላንድስ ኤንድ ስዊድን ስለዚ ኖርዲክ ስካንዲኔቪያን ክልተ ሃገራት መፅአን ኣለዋ ተሓንቲ እኳ ፊንላንድ ላዕሊ ሪኢና ነና ኣብኣተን ድማ ሕጂ ስዊድንን ዴንማርክን ኔዘርላንድን ኣብ 188 ሃገራት ብዘይ ዝኾነ ይኹን ቪዛ ክገሹ ይኽእሉ ስለዚ እንኳ ሓጎሰኩም ኣብ ሆላንድን ኣብ ስዊድንን ኣብ ዴንማርክን ከምኡውን ኣብ ኣውስትሪያ ዘለኹም እዚ ከዓ ዝለዓለ ንርኢ ኣለና ንቐፅል ኣብ ሻድሻይ ደረጃ ብ187 ሃገራት ኣብ 187 ሃገራት ብዘይ ቪዛ ክኸዱ ዝኽእሉ ፈረንሳ ኣየርላንድ ፖርቱጋል ከምኡውን ዩናይትድ ኪንግደም ወይ ከዓ ዩኬ ከዓ ኣብ 187 ክኸዱ ይኽእሉ ብዘይ ዝኾነ ቪዛ ስለዚ ካብ ናቡ ብዙሕ ኤሮፓ ኩለን ትሪወን ኣለዎም ኣብ ቅድሚት እየን ዘለዋ ኣብ 186 ክኸዳ ዝኽእላ ቤልጅየም ኒውዚላንድ ኖርዌይ ስዊዘርላንድ ኣሜሪካ ሕጂ መፅያ ኣሜሪካ ድማ ኣብ 7ይ ደረጃ ምስ 5 ሃገራት ተሰሪዓ ኣላ ማለት እዩ ስለዚ ናይ ኣሜሪካ ፓስፖርት ናይ ስዊስ ፓስፖርት ናይ ኖርዌይ ናይ ቤልጅየም ናይ ኒውዚላንድ ተለካ ኣብ 186 ሃገራት ብዘይ ቪዛ ክትከይድ ትኽእል ግን ካብ ናይ በዓል ጀርመን ድሮ ኣብ 3 ሃገራት ክትከይድ ኣይትኽእልን ማለት እዩ ብምቕፃል ኣብ 8ይ ደረጃ ኣውስትራልያ ካናዳ ቼክ ሪፐብሊክ ግሪክ ማልታ ካናዳ ብ185 ኣብ 8ይ ደረጃ ምስ ኣውስትራልያን ቼክ ሪፐብሊክ ግሪክ ማልታን ትርከብ ማለት እዩ 9ይ ደረጃ ሃንጋሪ በይና ኣብ 183 ከምኡ ድማ ኣብ 10ይ ደረጃ ብምሉአን ሃገራት ኤሮፓ 11 እውን ብምሉአት ሃገራት ኤሮፓ ንርኢ ኣለና ብምቕፃል ሓደ ሓደ ሃገራት ንፈልጠን ተሪፈን ከይልዋ ክንርኢና ኤሮፓ ኩላተን ቺሌ ንመጀመርያ ላቲን ኣሜሪካ ቺሌ ኣብ መበል 16 ንርኢ ኣለና ስለዚ ካብ ኤሮፓን እዚ ምዕራብ ሃገራትን ወፃኢ ብዙሓት ሃገራት ከምዚ ኣለዋ ንርኢ ኣለና ማለት እዩ ኩላተን ሃገራት ኤሮፓ ኣብዚ ንሪአን ኣለና ብራዚል ኣርጀንቲናን ብራዚልን ኣብ መበል 19 ናብ 170 ሃገራት ክኸዱ ይኽእሉ ድሮ ናይ ኣፍሪካ ግን ክሳብ ሕጂ ዝመፀት የላን ማለት እዩ ኣንዶራ ሰብማሪኖ ከዓ ኣብ 2021 እስራኤል ኣብ መበል 24 ናብ 159 ኦፍ ኮርስ እስራኤል ብዙሓት ሃገራት ዓረብ እውን ፀገም ስለ ዘሎ ኣብ ታሕቲ ንሪኣ ኣለና ማለት እዩ ንኺድ ካልኦት ፍልይ ዝበሉ ሃገራት ተራእና ኦኬ ዩክሬን ታሕቲ ካብ ኤሮፓ ማለት እዩ ብዚ ዘሎ ኩነታት ከም ርዱእ ጌርና ክንወስዶ ንኽእል ማለት እዩ ብምቕፃል ፓናማ ናይ ኣፍሪካ እየ ዝደሊ ዘለኹ ቀዳመይቲ ሃገር ኣፍሪካ መን ኮ ንርኢ ንኸውን ገለ እኳ ሓልፋ ንኾነየን ግን ብሓፈሻ እናራና ንኸይድ ኣለና በዓል ቀጠር ራይወን ታሕቲ ኣለዋ ኣብዚ 57 ወላ ምስቲ ኩሉ ሃብቲ ናትካ እቲ ፖለቲካ ናትካ ርጉእ እንተዘይኮይኑ ብቐሊሉ ክትመፅእ ከም ዘይትኽእል ንርኢ ኣለና ማለት እዩ let's see ኣብዚ እውን there should be some kind of African country ኣገለ point ክትል ነይርዋ okay maybe then ኣብዚ sorry so far ኣይረኣኹን ኣለኹ ሓደ ክልተ ዝሓልፋ ንህልዋ ኮነ ንኸይድ ኣለና ቦትስዋና ኦኬ ኣይ ቲንክ ኣብዚ ሓንቲ ሃገር ሳውት ኣፍሪካ ነይራ ኣብ ገለ ፖይንት ሪአ ነይረ ኣብዚ ላትካ መበል 55 ደቡብ ኣፍሪካ ኣብ 105 ሃገራት ክኸዱ ይኽእሉ ትርኪ ኣብ 110 ሃገራት ኣብ መበል 54 ደረጃ ኣላ ስለዚ ደቡብ ኣፍሪካ ድሕሪ ትርኪ ንሪኣ ኣለና ድሕሪኡ ብምቕፃል ጎረቤታና ኣብዚ ንሪኣ ፀኒሕና መኒና
بوتسوانا مبل 95 ናብ 87 ሃገራት ክንከይድ ንኽእል ብምቕፃል ሳውዲ አረቢያ ናሚቢያ እውን መፅያና ኣላ 79 ተርጉነ ዘለዎ ናይ ፖለቲካ ሎሴቶ ተንጎራብቲ ናይ ሳውት አፍሪካ ንሪአን ኣለና ማላዊ really cool then ኬንያ መፅያና ኣለዋ ኣብ 75 76 ደረጃ ኣብ 74ን ኣብ 72 ሃገራት ክኸዱ ይኽእሉ ዛምቢያ እውን ከምኡ ታንዛንያ ኣብ ዘለዋ ቱኒዝያ ከም እናበልና ንኸይድ ኦኬ ሃገራት ኣፍሪካ ብዙሓት ኣለዋ ሕጂ ተን ሰርፕራይዚንግ ፓርት ክንርኢ ክንፍትን ኢና ብዙሓት ሃገራት ኣፍሪካ ኣለዋ ኤርትራሲ ኣብ ከመይ ደረጃ ትፅበይዋ ነርኩም መወዳእታ ከምዘየላ ንርኢ ኣለና ኣብ መወዳእታ ኣፍጋኒስታን ነዚ በዚ ክንገብረ ዋን ሰከንድ ኣብ መወዳእታ ኣፍጋኒስታን ከምኡውን ኢራቅ ሲርያ ፓኪስታን እዘን የመን እዘን ብርቱዕ ፀገም ዘለዎን ሃገራት ንርኢ ኣለና ከምኡውን ኣብ ኣፍሪካ ኸ ሶማል መበል 107 ዝተሓተት ኣላ ስለዚ ማእከላይ ምብራቅ ሃገራት ኣብ ዝለዓለ ደረጃ ይብን በዓል ፓኪስታን ረይወን ኣብ ታሕቲ ደረጃ ከም ዝርከባ ብምቕፃል ንላዕሊ ገፅና ካብተን ሕማቐት ንላዕሊ ገፅና ክንከይድ ከለና ፈለስጤም ይመፅእ ኔፓል ኖርዝ ኮሪያ ሊብያ ኮሶቮ ኤሮፓዊ ሃገር እያ really amazing ታሕቲ ወሪድ ኣሎ ባንግላዴሽ crazy ባንግላዴሽ ናብ 41 ሃገራት ጥራይ ይኸይድ ናብ 103 ደረጃ ከምኡ ድማ ናብ 42 ሃገራት ብዘይ ቪዛ ክኸዱ ዝኽእሉ ኮንጎ ሌባኖን ሊባኖስ ስሪላንካ ከምኡውን ሱዳን ስለዚ ኣብ 42 ሃገራት ልዕሊኡ ደይብና ኣብ 43 ሃገራት ኢራን መበል 101 ድማ ኤርትራ ዘገርም እዩ ኤርትራን ደቡብ ሱዳንን ናብ 44 ሃገራት ብዘይ ቪዛ ክኸዱ ይኽእሉ ዝንዓይ ገሪምና ኦልሬዲ ናይ ኤርትራሲ ኣብ ድሕሪ ትፅበዮ ነይራነ ምስቲ ዝበዝሐ ሰብ ፓስፖርት የብሉ ምስቲ ስደተኛታት ምስቲ ኣዝዩ ዓብይ ፖለቲካዊ ፀገም ኣብ ዓድና ዘለና ምስከምታሲ ኣገሪምና ኦልሬዲ በት ከምኡ ድማ ኢትዮጵያ ሓንቲ ስኮር ኣብ ልዕሊና ናብ 46 ሃገራት ኢትዮጵያ ሰዓብ ሃገር እዩ ግን ስቲል ወላ ሓንቲ ፍሉይነት የብሉን እቲ ቀርኒ ኣፍሪካ ብሓፈሻ ክትሪኦ ከለኻ እቲ ዞባ ዓብ ተራ ከም ዘለዎ ትርኢ በዚ ማለት እዩ ከምኡውን ጅቡቲ ናብ 48 ሃገራት ንርኢ ኣለና ማለት እዩ ብሓፈሻ እንታይ ንርኢ ኣለና ኣብዚ እዚ ንሪኦ ዘለና ዝተፈላለየ ሃገራት ዝተፈላለየ ዓቕሚ ናይ ፓስፖርት ከም ዘለዎን ንርኢ ኣለና ማለት እዩ እምበኣር መወዳእታ ንገለገለ ሰባት ክጠቅም ዝኽእል ሓበሬታ ፓስፖርት ናይ ሃገራት ገንዘብ እንተለካ ካፒታል ተለካ ክትረኽቦ ትኽእል ኢኻ ብፍላይ እዚ ድማ ኣብ ኣፍሪካ ይኹን ኣብ ካልእ ብቢዝነስ ኣብ ዓበይቲ ቢዝነሳት ዝርከቡ ኤርትራውያን ንዖም ክጠቅም ስለ ዝኽእል ሼር ግበሩሎም ኣብ ኣንጎላ ዩጋንዳ ኬንያ ሳውት ሱዳን ኣብ ካልኦት ዓበይቲ ኢንቨስተራት ኤርትራውያን ስለ ዘለዉ እዚ ሓበሬታ እዚ ክጠቕሞም ይኽእል እዩ ቅድሚ ሕጆም ቪድዮ ገይረ ነይረ ምናልባት ኣብ ኤሮጳ ንዘለና ከይጠቕመና ይኽእል እዩ ብሓፈሻ ግን ገንዘብ እንድሕር ኣለካ ፓስፖርት ናይ ኤሮጳ ክትሕዝ ትኽእል ኢኻ ፓስፖርት ናይ ኤሮጳ ይቆይክ ናይ ካልኦት ሃገራት ትሕሪዝካ ኣብ ካልኦት ሃገራት ባንኪ ንክትከፍት ኢንቨስት ንክትገብር ከምኡውን ናይ ምንቅስቃስ ኣብ ገለ ሃገራት ክትኣቱ ዘይፍቀደካ ተኮይኑ ንክትኣቱ ንክፍቀደልካ ዕድል ክትረክብ ትኽእል ንኣብነት ናይ ኣውስትሪያ ይብላ ኣሎ ኣውስትሪያ ኣብ 5ይ ደረጃ ዘሎ ሃገር እዩ ግን ናቶም ብክንደይ ክትረክቦም ትኽእል ወይ ፓስፖርት ብከመይ ክትረክብ ከም ትኽእል ዝነግር ሓበሬታ የለን እዚ ቁሩብ እዚኦም እዞም ሓበሬታ ዝቀረቡላ ንዕኦም ዝጥዕሞም እዮም ገይሮም ዘለዉ ብትሕቲ እዚ ናይ በዓል ፖርቱጋል ናይ በዓል ግሪክ እውን ክትረክብ ከም ትኽእል ቪድዮ ገይረ ነይረ ደሊኹም ክትረክብዋ ትኽእሉ ኢኹም ብሓፈሻ ግን ናይ ማልታ ንምርካብ ኣዝዩ ክቡር እዚ ከባቢ 738,000 ገዛ ወይ ገለመለ ክትገዛ ኣለካ ይብላ ኣሎ ከምዚ ድማ ካልኦት ሃገራት መበል 25 ትርከብ ኪትስ ኔቪስ ዝበሃል ንኣሽቱ ሃገራት እየን እዚአን 150,000 ኣድልየካ ከምኡውን ኣብዚ ባርቡዳ ዝበሃል 100,000 ኣድልየካ ሰንት ሉቺያ ትበሃል 100,000 ናይ ኤሮጳ ሃገር እዚ መበል 32 ደረጃ ናብ 147 ሃገራት ከይድ ትኽእል ኢኻ ግሬናዳ ዝበሃል ሃገር ከምኡ ንእሽተይ ሃገር እዚ እውን 150,000 የድልየካ ከምኡውን ዶሚኒካ ዝበሃል 100,000 ኖርዝ መቄዶንያ 200,000 ዘ ኤሮጳ እዩ መበል 45 ናብ 125 ሃገራት ክወስደካ ዝኽእል ብ200,000 ሞንቴኔግሮ ከምኡ ኣብ 124 ትርኪ ብዙሕ ሰብ የብል እዩ ክሳብ 400,000 ጌርካ ኢንቨስት ጌርካ መሬት ወይ ገዛ እንተገዚኻ ክተብል ትኽእል ኢኻ ጆርዳን of course ይብላ ኣሎ ብከምዚ መንገዲ እውን ሓበሬታ ክርከብ ይኽእል እምበኣር እንታይ ንምባል እዩ ዝኽእሉ ንገብሮ ዘለና ብፍልጠት ዝተሰነየ ሂወት ንክህልወና እዩ እዚ ቪድዮ እዚ
فليتكم نخالوت كتاكم سلازغل شير قبرو نتا فيديو لايك ابو انا بقالوت نغتبصح كم زي حبريتات تدليتو خينكم ما كومنت قرفوا ليناتكم ريتوناتكم حسابات متابعي قالاتناتكم ون ندادنا زي channel يمو كم زنابلكم كسنابتكم يا بكالار استكساب نرغب دحانكم بلكم تصبغوا تشاو